ሰላም ክቡራት ተኸታተልቲ ሓበን ቤትና ኤርትራ ከመይ ትኾኑ? ኣነ ጽቡቕ ኣለኹ። ሰሙን ሰላም ክትብሉ በዓል ሙሉእ ተስፋ እየ። ባሎ መዓልቲ ብሓድሽ ቪድዮ ተመሊሰ ኣለኹ። ሓያል ገይረ ኣለኹ ቪድዮ ካብ ዘይውርድ ብዛዕባ ትምህርቲ ማለት እዩ። ሕጂ ድማ ብትምህርቲ ተመሊሰ ኣለኹ ማለት እዩ። ጠቓሚ ዝበልክዎ ትምህርቲ ሒዘ መፅእ ኣለኹ። ተስፋ ገብር ጠቓሚ ኮይኑ ክትረኽቦ ናብቲ መደብ ክሓልፍ እየ። ናይ ሎማዓንቲ መደብና እንታይ እዩ? ሓደ ምስ ሓደ ምልልስ ሕቶን መልስን ማለት እዩ። ሓደ ምስ ሓደ ኮንካ እትመላለሶ ወይ እትሓቶም ነገራት ተሓቶ ይምልሰልካ ከምኡ ኢና ንከይድ ማለት እዩ። ከባቢ 100 ዝኾኑ ሕቶታት እዮም ዘለዉ። በብክፋላት ገይረ ከውርደልኩም እየ። ተስፋ ይገብር ንዕኦም ሪኢኹም ሰሚዕኹም ክትመሃሩሎም ማለት እዩ። ኦኬ እምበኣር ናብ ትምህርቲ ከብለኩም እየ። ሰናይ ምክትታል። Hoe gaat het? ከመይ ትኸውን ወይ ከመይ ትኾኒ ኣለኻ ወይ ከመይ ትኸውን ኣለኻ ወይ ከመይ ትኾን ኣለኺ ንጓል ንወዲ ማለት እዩ። Het gaat goed met me. Het gaat goed met me. Het gaat goed met me. ጽቡቕ ኣለኹ ኣነ ጽቡቕ ኣለኹ። Wat is je naam? Wat is je naam? Of hoe heet je? ኣብዚ ሕጂ ክልተ ሕቶ እዩ ዘለና። Wat is je naam? ክንብል ንኽእልና ኦፍ ወይ ከዓኒ Hoe heet je? እዚ ማለት ድማ ሽምካ ወይ ሽምኪ መን እዩ ወይስ ስምካ መን እዩ? ሽምካ መን እዩ ወይ መን ትበሃል ወይ ሽምካ መን እዩ ወይ ሽምኪ መን እዩ? ያ My name is Sam. My name is Sam. Of ik heet Sam. My name is Sam. Of ik heet Sam. ሽመይ ሳም እዩ ወይ ሳም ይበሃል? ሽመይ ሳም እዩ ወይ ሳም ይበሃል? Hoe oud ben je? Hoe oud ben je? ዕድመኻ ወይ ዕድመኺ ክንደይ እዩ? Hoe oud ben je? Ik ben 22 jaar oud. Ik ben 22 jaar oud. Ik ben 22 jaar oud. ኣነ ወዲ 22 ዓመት እየ ወይ ከዓኒ ኣነ ጓል 22 ዓመት እየ። ንጓል ንወዲ ብዘይገድስ ማለት እዩ። ንጓል ንኽልቲኡ ይጠቃልል። ወዲ እንተኾንካ ከምኡ ትብል ጓል እንተኾንካ ከምኡ ትብል ማለት እዩ። Ik ben 22 jaar oud. ኣነ ወዲ 22 ዓመት እየ። ኣነ 22 ዓመተይ ኣነ ጓል 22 ዓመተይ ትብል ትኽእልካ ማለት እዩ። Waar kom je vandaan? Waar kom je vandaan? ካበይ መፂኻ ወይ ካበይ ኢኺ መፂኺ? Waar kom je vandaan? ካበይ መፂኻ ወይ ካበይ መፂኺ? Ik kom uit Eritrea. Ik kom uit Eritrea. ኣነ ካብ ኤርትራ እየ መፅእ ወይ ካብ ኤርትራ እየ መፅእ ዝብል ማለት እዩ።
Waar ben je geboren? Waar ben je geboren? Waar ben je geboren? أبي تولدكا ويابي إخا أبي إخي تولدكي أبي إخا تولدكا أبي إخ تولدكي Ik ben in Asmara geboren. Ik ben in Asmara geboren. Ik ben in Asmara geboren. أنا أب أسمرا إيه توليدة. أب أسمرا إيه توليدة. Waar woon je? Waar woon je? Waar woon je? أبي تنبر وي أبي تنبري. Waar woon je? Ik woon in Amsterdam. Ik woon in Amsterdam. Ik woon in Amsterdam. أنا أب أمستردام إيه زنبر. أنا أب أمستردام إيه زنبر. Ben je vrijgezel? Ben je vrijgezel? Ben je vrijgezel? زي مرعو وي زي مرعو تديخي وي ديخا وي ناس أدخا تخبط خنو تزار قال بقالو تزراخ تقول صحنكا ناس أديخا ناس أديخي عارك محزا على كاري بالكان ناي فقر محزا مالكي Nee, ik ben niet vrijgezel. Nee, ik ben niet vrijgezel. ኣይፋሉን ንፅል ኣይኮንኩን ወይ ከዓኒ ናፃ ኣይኮንኩን ማለት እዩ ዓርክለኒ ትብል ኣለኻ ማለት እዩ በንፃሩ ዓርኪ ወይ ከዓ ዓርክለትኒ ትብል ኣለኻ ወይ ዓርኪ ኣለኒ ትብል ኣለኹ ማለት እዩ ናይ ik ben niet vrijgezel ኣነ ናፃ ኣይኮንኩን ወይ ናፃ ኣይኮንኩን ትብል ኣለኻ ማለት እዩ ben je getrouwd ben je getrouwd ben je getrouwd ተመርዒኺ ዲኺ ወይ ዲኻ ተመርዒኻ ዲኻ ወይ ተመርዒኺ ዲኺ Nee, ik ben niet getrouwd. Nee, ik ben niet getrouwd. ኣይፋሉን ኣነ ኣይተመርዓኹን Heb je kinderen? Heb je kinderen? Heb je kinderen? ውሉዳት ኣለዉኻ ዶ ወይ ውሉዳት ኣለዉኹ ዶ Nee, ik heb geen kinderen. Nee, ik heb geen kinderen. ኣይፋሉን ውሉዳት የብለይን ኣይፋሉን ውሉዳት የብለይን Wat voor werk doe je? Wat voor werk doe je? Wat voor werk doe je? እንታይ ዓይነት ስራሕ ኢኻ ትሰርሕ ወይ እንታይ ዓይነት ስራሕ ኢኻ ትሰርሒ Ik ben student. Ik ben student. Ik ben student. ኣነ ተማሃራይ እየ ወይ ድማ ኣነ ተማሃሪት እየ ኦኬ እምበኣር ክቡራት ተኸታተልቲ ሓበን ቤትና ኤርትራ ንሎሚ ዝበልክዎ ቀዳማይ ክፋል ነዚ እዩ ዝመስል ነይሩ ማለት እዩ ተስፋ ይገብር ትረዲእኩም ክኸውን ወይ ይርዳእኩም ክህሉ
እዚ እቲ ናይ መጀመርያ ኮይኑ ቅልል ዝበለ ክኸውን ከሎ ንገሊና ቅልል ዝበለ ክኸውን ይኽእል እዩ ነቶም ኣለና ሓደሽቲ ግን እዚ ከምዚ ዘድልየና ማለት እዩ እቲ እንዳበርትዕ እዩ ዝኸይድ ቀዳማይ ክፋል ካልኣይ ክፋል እንዳበለ እዩ ዝኸይድ ስለዚ ክጠቕመና እዩ ናይ ብሓቂ ተስፋ ገበር ክትምሃሩ ድማ ማለት እዩ ክሳብ ቀጻሊ ንረኸብ ካልኣይ ክፋል ሰሰናዩ ቻው